የቐንየለይ፣ የቐንየለይ። ሰላም ሰላም ክቡራትን ክቡራንን ኣብ መላእ ዓለም ትርከቡ ኩልኹም፣ ሎማዓንቲ ድማ ብተመሳሳሊ ምስ ሓውና ግርማይ መንግስተኣብ እየ ተረኺበ ዘለኹ። ያው ግርማይ መንግስተኣብ ማለት ኣብ ዝሓለፈ ቪድዮ ካብ እስራኤል ዝተረኣኻኒ 5000 ቅርሺ ሒዘ መፂአ ረኺበዮ። ሰለስተ ኣሕዋቱ ባዕሉ ካብ መኪና እንዳተሸከመ እንዳወረደ እንዳፀዓነ፣ እዚኦም ኣሕዋት እዚኦም ከም ዘዕብን ከም ዘምህርን ቪድዮ ሰሪሐልኩም ነይረ እሞ፣ እሱ መሰረት ገይሮም ካብ ዝተፈላለየ ከባቢታት ዝለኣኽኩምለይ ክቡራት ኣሕዋት፣ ንሰን እየ ከብፅሕ ያው ተረኺበ ዘለኹ ኣብዚ ሎማዓንቲ ማለት እዩ። ስለዚ እዞም ኣርባዕተ ኣሕዋት ከም ንሪኦም ዘለና ኣብ ሓንቲ ዓራት እዮም እንዳደቀሱ ዝነብሩ ዘለዉ። ስለዚ እዚ መሰረት ጌርና እዛ ትሪእዋ ዘለኹም ፍርናሽ፣ ከምኡ እውን ክረምቲ ይኣቱ ስለ ዘሎ መኽረሚኦም ክኸውን ዝኽእል ሓደ ኩንታል ጣፍ፣ ከምኡ እውን ሓደ ኩንታል ምሸላ ምስ ሓውና ግርማይ ኮይና መሪፅና ማለት እዩ ኢና ሎማዓንቲ ኣምፂናሎም ዘለና። ናይ ነገር ቆልዑ እውን ስለ ዝኾኑ ብዙሕ ኣስቤዛ ዘማልእሎም ስለ ዘየለዉ ኣብዚ ሽሮ ኣሎ። ኣብዚ እውን በርበረ ከም ትሪእዎ ዘለኹም በርበረ፣ ካብኡ እውን ዘይቲ፣ ፊኖ እውን ንቕጫ ንቁርሲ ንሕምባሻ ክኾኖም ኢልና፣ ካብኡ እውን ሩዝ ኢና ብተመሳሳሊ ናሎም ዘለና እሞ፣ ያው ግርምሽ፣ እዚ ህያብ እዚ ልኢኾምልካ ዘለዉ እሞ ድማ ኣጆኹም ጎብዙ፣ በርትዑ፣ ትምህርትኹም ከይተቋርፁ ኣብ ጎንኹም ኣለና ዝበልኹም ያው ሓፍትና ዘቢብ ማለት እዩ። ሓፍትና ዘቢብ ካብ ሃገረ እስራኤል እያ ትነብር። ኣብ ሃገረ እስራኤል እያ ትነብር። ጓል ሰንዓፈ እያ። ኤርትራዊት ጓል ሰንዓፈ ሓፍትና ዘቢብ 15,000፣ ከምኡ እውን ኣብረሀት ወልደ ገብርኤል፣ ራማ ማለት እዩ። ንሳ እውን 5,000። ካብኡ TDF ቻይልድ ትበሃል ሓንቲ ግድስቲ ሓፍትና እውን፣ ንሳ እውን ካብ ደገ ብተመሳሳሊ ዝለኣኸትለይ 7,000። ካብኡ ፍቓዱ ኣብርሃለይ፣ ወዲ ኣብርሃለይ ተወልደ እውን ካብ ኣዲስ ኣበባ ዝለኣኸለይ 5,000። ካብኡ ድማ ሓደ ግዱስ ሓውና ዝለኣኸለይ 2,000። ብጠቕላላ ናይ 34,000 ናውቲ ኢና ኣምፂኤልኩም ዘለኹ እሞ፣ ነዚኣቶም ብድምር ክተመስግኑለይ፣ ብፍላይ እዘን ኣብ እስራኤል ዘለዋ ኣሕዋትና፣ ምስቲ ገጢምዎም ዝኒአ ናይ ኢራን ከቢድ ኩነታት፣ ካብኡ እውን እግዚኣብሔር ከውፅኦም እውን እንዳተመነና፣ እስኪ ንስኻ እውን እተን ተረኪብካየን ዘለኻን፣ ከምኡ እውን ምስጋና ክተመስግነለይ ከም ዓብዪ ሓው መጠን። እሺ እምበኣር፣ ኣብ ዝሓለፈ ቪድዮ ሪኢኹም ብመንገዲ ቢንያም ኣቢልኩም ዝለኣኩምና ሓገዝ በፂሑና ኣሎ እሞ ካብ ልቢ ነመስግን። ብፍላይ ድማ ኣብ ሃገረ እስራኤል ኮንክን ዝለኣክላና ዘቢብን ኣብርሀትን ካብቲ ገጢምኩም ዘሎ ኲናትን ፀበባን እግዚኣብሔር ኣውፅኹም። የቐንየልና። እምበኣር ሽመይ ሮቤል መንግስተኣብ ይበሃል። ከምቲ ተፀጊሞም ኢልኩም ዝሓገዝኩምና ብጣዕሚ ኢና ነመስግን። ብሓፈሻ ኩላኹም ኣብ ርሑቕ ዘለኹም ይኹን ኣብ ታእሽሙ ብጣዕሚ ኢና ነመስግን። ብፍላይ ድማ ኣብ ሃገረ እስራኤል ዘለኹም ባዕሉ ፈጣሪ ራህዋ የውርደልኩም፣ ብሰላም የብፅኹም። እዚ ፀገምና ሪኢኹም ዝሓገዝኩምና ሓፈሻ ከመስግን ይፈቱ። እሺ ኣቢ ወደይ፣ መን ዲኻ ሽምካ? ምሕረተኣብ። ምሕረተኣብ መን? መንግስተኣብ። ምሕረተኣብ መንግስተኣብ። ትምህርቲ ትመሃር ኣለኻ ዶ? እዎ። ብኣምሆ መፅየ ነይረ? እዎ። ክንደይ ክፍሊ እየ ትመሃር ዲኻ ዝበልካኒ? ሻብዓይ። ራብዓይ ክፍሊ። ሻብዓይ። ሻብዓይ ክፍሊ። ትመሃር ዶ ኣለኻ ሕጂ? እዎ። እ? እዎ። እዛ እስኪ እዚኣ ክንደይ ክፍሊ ትመሃር ኣለኻ? ሻብዓይ። ሻብዓይ ክፍሊ። እዎ። ከመይ እሞ ትምህርቲ ተወዲኡ ዶ? ፈተና ጥራይ ቀሪ። ፈተና ጥራይ ቀሪዩ። ስለዚ ብቐዳማይ እንታይ ኢለካ ነይረ? ትምህርቲ ከይተቋርፅ ጎብዝ ኢለካ ነይረ፣ ሓቂ ዶ? እዎ። ስለዚ ብዙሓት ኣሕዋትና እውን ኣይዞኻ ጎብዝ ንፋዕ ክንሕግዘኩም ኢና ትምህርቲ ከይተቋርፅ ኢሎምኹም ኣለዉ እሞ ትምህርቲ ተቋርፅ ዲኻ? የቋርፅ። ኣይተቋርፅን? እዎ። ካብኡ ተሸላሚ እውን ትኸውን ኢኻ። እሺ? ሕራይ ዶ ዝወደይ? ኣረ። ጎበዝ። ስለዚ እዚ ዝገበሩልኩም ኣሕዋትና ኣለዉ ኣብ ደገ ኮይኖም ዋላ ኣብ ኣዲስ ኣበባ ኮይኖም እሞ እንታይ ትብሎም? የቐንየልና፣ ብጣዕሚ ኢና ነመስግን። ኣሸናፊ መን? መንግስተኣብ። ኣሸናፊ መንግስተኣብ። ክንደይ ክፍሊ ኢኻ ትመሃር ዘለኻ? ታሽዓይ። ታሽዓይ ክፍሊ። ጽቡቕ። ከመይ እሞ ትምህርቲ ተወዲኡ ዶ ገና? ፈተና ቀሪና ኣለና፣ ፈተና ንኣቱ ኣለና ሕጂ። ፈተና ትኣቱ ኣለኹም? ተጽንዕ ዶ ኣለኻ? እዎ። እዎ። ጽቡቕ። እዎ። ሕጂ ርኢኻ፣ እዚ ሓገዝ እዚ ሓጊዞምኹም ዘለዉ፣ ገሊኦም ካብ ሃገረ እስራኤል፣ ገሊኦም ካብ ኣውሮፓ፣ ገሊኦም እውን ካብ ኣዲስ ኣበባ ግዱሳት ዝኾኑ ኣሕዋትና እዮም እሞ፣ ስለዚ ናይዚኣቶም ካሕሳ ዝኸውን ንስኻትኩም ትምህርትኹም ነፊዕኹም ተተማሂርኩም ጥራሕ፣ እሺ? እሺ። ስለዚ ትምህርቲ ከይተቋርጹ፣ የቐንየልና እስከ በሎም። የቐንየልና፣ ብጣዕሚ ኢና ነመስግን። እወ፣ ጽቡቕ። ክቡራትን ክቡራናን፣ ምኽሮም እዮም ዝኸውን ነዞም ክልተ መናእሰይ እውን ናይ ስፖርት ማልያ፣ ዕጥቂ ዝኾኖም፣ ንኽልቲኦም ያው ገዚእና ኣዳሊናሎም ኣለና ኢና። ስለዚ፣ ኩልኻትኩም ንሕና እውን ብጣዕሚ ክነመስግን ንደሊ እሞ፣ ግርምሽ፣ ማለት መኪና እንዳተሸከምካ፣ እንዳውረድካ፣ እንዳደየብካ ኢኻ ኣሕዋትካ ተዕቢ ዘለኻ እሞ፣ ሕጂ፣ ብዝኾነ ኣጋጣሚ፣ ሳንቲም እንተንረክብ ወይ ክንሕግዘካ እንተንኽእል፣ ብቀዋምነት፣ እንታይ ምሰራሕኻ? መንጃ ፍቓድ ኣለኒ። ብመንጃ ፍቓድ ስለ ዘለኒ፣ ናይ ባጃጅ ክእለት ስለ ዘለኒ፣ መንጃ ፍቓድ ስለ ዘለኒ፣ ብኡ ገይሩ ተትሕግዙኒ ንእሽተይ። ካብኡ ከዓ ዋራ እንድሕር ዓቕሚ ተዘይሃልዩኒ፣ ቤንዚን፣ ቅርሺ እንድሕር ሃልዩ፣ ቤንዚን እውን እንዳከፋፈልኩ ክሕግዞም እኽእል። ካሊእ ካልኣይ ደርሁ፣ ዋራ ደርሁ እውን እንዳፋረኹ ክሕግዞም ይደሊ። ብዝበለፀ ግን ማንጃ ፍቓድ ስለ ዘለኒ፣ ባጃጅ፣ ንእሽተይ ባጃጅ ስለ ዘብል፣ ከምኡ ገይረ ክጥውሮም ደስ ምበለኒ ነይሩ። ስለዚ ያው ክቡራትን ክቡራናን ያው ኣብ መላእ ዓለም ትርከቡ፣ ኩልኻትኩም እዚ ነገር እዚ ጌርኩምልና ዘለኹም ብጣዕሚ እንዳመስገና፣ ምናልባሽ፣ ትሪእዎ ከም ዘለኹም፣ ሓውና ግርማይ ማለት እዩ፣ ናይ ባጃጅ ማንጃ ፍቓድ ከም ዘለዎ እውን ሓቢሩና ኣሎ። ዕድል ተመቻችለይ ባጃጅ ዝረኽበሉ ኩነታት ከም ፈጠርኩ፣ ባጃጅ እናሰራሕኩ ኣሕዋተይ ማዕበኹ ነይረ። ምናልባሽ ናይ ባጃጅ ዓቕሚ ክርከብ እንተዘይተኻኢሉ እውን፣ ዝተወሰና 100 ድየን 50 ድየን ደርሆ፣ እንዳፋረኹ እውን ኣውደ ዓመታት ክመጽእ ከሎ እንዳሸጥኩ፣ ኣሕዋተይ ማዕበኹ፣ ኣሕዋተይ መምሃርኩ። እንተዘይኮይኑ እውን ዘሎ ናይ ቤንዚን ናይ ምሻጥን ናይ ምክፋልን ኣክሰስ፣ እንተዝፍጠረለይ እውን እዩ ዝብለና ዘሎ። ስለዚ፣ እዞም ህፃውንቲ እዚኦም ትሪእዎም ከም ዘለኹም ምናልባሽ ኣብ መንጎ ከይቐርዩ ምእንታን ከምዚ ጀሚርናዮም ዘለና ጽቡቕ ሓገዝን ደገፍን ኩላትና ኣብ ጎኖም ክንከውን ኢና መልእኽትና ክነመሓላልፍ ንደሊ እሞ፣ ሕዚ እውን ደጊመ ደጋጊመ ግን ሓፍትና ዘቢብ፣ ተወላዲት ሃገረ ኤርትራ፣ ከምኡውን ዕባይ ሰንዓፈ ዝኾንኪ፣ ከምኡውን ሓፍትና ብርሀት ኣብ ሃገረ እስራኤል ስለ ዘለኽን፣ ካብ ዘሎ መዓትን መከራን ኲናትን፣ እግዚኣብሔር ባዕሉ የውፅኽን። ኩልኹም እዚ ናይ መጀመርያ ዝሰራሕናዮ ቪድዮ ሪኢኹም ዝሓገዝኩምኒ ግን ሕዚ እውን ክብረት ይሃበለይ። ከምዚ ለኣኹና ንሕና እውን ብዝለዓለ ተኣማንነት ኣብቲ ክበፅሕ ዝግብኦ ክነባፅሕ ኢና እሞ ሎማዓንቲ ምስዞም ኣሕዋተይ ዝነበረኒ ፃንሒት ኣብዚ ዛዚመ ኣለኹ። የቐንየለይ።